عزو سلامتنا تقبلوا فنوانا تكاتتلو خبرات عزبتنا نلو مقدام إسان شمونت مقابيت كلتشن إسان شدشن استدالو حاجي زيناتات حيزركم قريبا لهو مقتالكم بخبر عدم فلما قنات بتاتو بلتغنا سلفتات أبن إزيمان أبزودا دولو كللات حوصيات أغربان أب غندر بمتقعتل لسالاسا سبسلطان تقاتلهم يمن أب تحت قوتت رسائل نابزر كابا ختماتات ميسايلات تفنو فرنسا أما كلام مبرأ زلوا وتدراو هلاوة مكلخلاو مخانو تقلت مارك ريبيو كينات إيران كاب كلتخ ساب 4 سومنات كم زقطل قليتو روسيا نخوبا نمدحن فتئنا بتحلا إيران السيئات فتمو متقعتي قبر ملسخم تهبولو قليتا إذن كال أنبزرزر حجركم قريبا لخو كتكاتتولني بخبر عدم جزاء سلف بتصغنا أبت سلفتات أبن كوموخا زيما أبزو ودارلو لعل سمانة زخون وانبرات وكلت هزبي حوصيات كم زي قربة بيبيس راقيتو بيبيس استعزبو زرزر حوصيات كم زريو أبو وانبر أبن دكتور بلتا مولا كوموخا أبو وانبر إزيما يوم مسافنتن حوصيات كوينهم أبزو قربلو نايمرت أخللات سلف بتصغنا حوصيات يقربان أبن كافتسمت أكالاتو شدوشن مرت أخربن كله زم فتسمت أكالات أبالات بايتو موغان أبزو ودادولو كللات مرت أجزاء سلف بتصغنا أبتوتا حوصيات يقربان أبتقوم بتكلتشعن إسان شدوشن ككاي توت إنزلو شابعي حفشاو مرتا 1919 نبوليتيكاو سلفتات زو كله بولقم زو ودادولون حوصيات قريبهم مالو بتصغنا 1950 حوصيات بمغرب أب قدميت كسرعن كله إزيما خا شحن 256 حوصيات أمزقبلو اتخالي تقوام سلفين أبن أبزنايلوم عمد مرتا 7 حوصيات أقربو كابزيوم أتوم 16 نبيت مخري وكلت هزبي زودا دوريوم هاجراو بورد مرتا إيطيبيا خمزة ملكتو بحفشة أبتقوم بزكات حفشة وبيت مخري وكلتن هزبن بيت مخري كلاتن قريبو زولو بزحي منابر 463 جزاء سلف بتصغنا 547 ونابر أبزولو بيت مخري وكلت هزبي 466 حوصيات رايو أمزقبي زولو بز مسرت اتجزاء سلف بتصغنا أبسترالفة 81 ونابر بيت مخري وكلت هزبي كم زي ودادر زرئيهو سلف بتصغنا أب كل الأمحارة كاب زي ودادرولهم منابر بيت مخري وكلت هزبي توام سلف أبن حوصيات قريبهم لزلو شوعة ونابريو حدا خبت سلف بلصقنا حوصي زي يقربلو ناي مرص أخلل أبوهم برسلفي أبن دكتور بلت أمولا زودادرلو رايا عبويو دكتور بلت أمولا مينستر تكنولوجين إنفيشنن كوينو زسر زلو حدا خام مينستر أبا حمديو عبدو غندر منقس السلام سفينو عبزبولو أوان لعل 3 منقسي سبسلطان تقاتلهم أب كلا محرا مسعوتو قطفانو زكاي زلو وق سعيبو أبزبا غندر زركبو استفلالي ورداتات نختماتات كتسنبت ناي قتلت سقمت توسيدو مسرت أبتخاب زوت صبصبات أبز حلفو حيدت معلتات راي لعل 3 زخون ناي منقستي أمرارحن ناي تحلفتن تقاتلهم الله الزينا زسمع زلو مكتل قدامي مينستر تمزغن طرونه أبتقلل سلام مرقان تمليسيو كاب زبولو على جميريو اتزوت زرزر كم زريو توم زتقتلو أخاب على تام غرتي رئيس محرر كساب ناي ورداتات ጸጥታን ሚሊሻን ሓለፍቲ ዘጠቃለለ እዩ እዚ ፍጻሜ እዚ ኣብቲ ዞባ ዘሎ ጸጥታ ኣዝዩ ተኣፋፍ ምዃኑን ኣብ መንጎ ዘረባ ሰበስልጣን መንግስትን ኣባይታ ዘሎ ዓብዪ ፍልሊ ከም ዘሎ ዘርኢ እዩ ተባሂሉ በሃንዳላ ዝፍለጡ ምስ መንግስቲ ኢራን ጥቡቅ ርክብ ኣለዎም ዝተባሃሉ ጉጅለ ሃከራት ንውልቀ ኢሜይል ዳይሬክተር ቢሮ መርመራ ፌደራል ኣሜሪካ ካሽ ፓቴል ከም ዝሰረቁ ብግልፂ ኣፍሊጦም እቶም ሃከራት ነቲ ዝሃበዎ ቃል ንምርጋፅ ስእልታት ናይቲ ዳይሬክተርን ካልእ ውልቃዊ ሰነዳት ብኢንተርኔት ኣውፅኦም ኣለዉ ሓደ በዓል ስልጣን ሚኒስትር ፍትሒ ኣሜሪካ ኢሜይል ናይቲ ዳይሬክተር ከም ተሃረመ ኣረጋጊፁ እዚ ድማ ሓቅነት ናይቲ ብኢንተርኔት ዝተዘርግሐ ሓበሬታ ዘረጋግፅ እዩ እቶም ሃከራት ሃንዳላ ኣብ መርበብ ሓበሬታ ኣብ ዝለጠፎ መልእኽቲ ዳይሬክተር ካሽ ፓቴል ሕጂ ኣብ ዝርርብ ናይቶም ብዓወት ዝተሃረሙ ጉዳያት ከም ዘሎ بلاقص أفليتهم أزن نفسه خم دقافن حنا فداي فلسطين غيرو زقرب جوجلا بتمرامرتن ጸጥታ ምዕራባውያን ናይ ሳይበር ስልያ ምትእኻብን ናይ ስልያ ቅርጽን መንግስቲ ኢራን ምዃኑ ይእመን ተመሳሳሊ ጉጅለ ኣብ ዘቀረበ እዋን ብ11 መጋቢት ንመርበብ ሓበሬታ ናይ ማቺንጋን ዝመደበሩ ወሃቢ መስርሕታት ኣገልግሎት ሕክምና ስትራይከር كم سبرن بزح داتا نايت خبانة خمسة عنوان يفلت FBI نزقرب ولا حتى رؤيته بقطبة ملسي أهبن توم هكرات دم رؤيته نخوبو نزقرب ولا حتى بقطبة ملسي أهبون زمع كنا زينا حكنات نايت زفسسة إيميل بنات آخر قصقوا أنت زيك على توم هكرات رحمنا يوم زبولو ناي جيميل أدراشاجن مستقن محجي أبتكالت أتام تسألي مربب حبريتا Industry for Labs تمزجبه حكينا أدراشا كاش
ፓቴል ይሰማዕ ነይሩ። ገለ ካብቶም ሮይተርስ ዝረኣዮም ዝፈሰሱ ሰነዳት እቲ ዳይሬክተር ኣብ መንጎ 2010-2019 ዝገበሮ ውልቀ ንግዳዊ ርክባት ዘጠቓልል እዩ። ሚኒስትር ጉዳያት ወጻኢ ጀርመን ዮሃን ወልዱፋ ሩስያ ንኢራን ኣብ ማእከላይ ምብራቕ ዕላማታት ክህልዋ ዘኽእል ዕላማታት ንምልላይ ትሕግዝ ኣላ ክብል ብግልፂ ከሲሱ። እቲ ሚኒስተር ነዚ ከቢድ ክሴ ኣብ ፈረንሳ ኣብ ዝካየድ ዘሎ ዋዕላ ጉጅለ 7 ንጋዜጠኛታት ኣብ ዝሃቦ መግለፂ እዩ። ብመሰረት ጸብጸባት ወደልፉል ፕሬዚደንት ሩስያ ቭላድሚር ፑቲን ኣብ መንጎ ኣሜሪካን እስራኤልን ኢራንን ኩናት ብምልዓል ኣቓልቦ ማሕበረሰብ ዓለም ካብ ወራር ዩክሬን ንምስሓብ ፖለቲካዊ ስሌት ይጥቀም ኣሎ። ኣብ መንጎ ክልቲኡ ዞባታት ዘሎ ምትእስሳር ኣብ ዝሃቦ መግለፂ ሚኒስትር ጉዳያት ወጻኢ ፑቲን ኣብ ማእከላይ ምብራቕ ካብ ዝፍጸም ገበናት ኣቓልቦ ንምስሓብ ኣብ ማእከላይ ምብራቕ ዘሎ ወጥሪ ክውስኽ ምዃኑ ብስንፍና ይሓስብ ኣሎ። እዚ ስሌት ግን ክዕወት የብሉን ኢሉ። ክልቲኦም ግጭታት ክሳብ ክንደይ ብቐረባ ከም ተኣሳሰሩ ብንጹር ከም ዘርእዮን ሩስያ ንኢራን ብዛዕባ ህልው ዝኽእሉ ዕላማታት ስሱዕ ሓበሬታ ብምሃብ ብንጹር ትድግፍ ከም ዘላ ወሲኹ ገሊጹ። እዚ መግለፂ ጀርመን ሃገራት ኤውሮጳ ነቲ ኣብቲ ዞባ ዝካየድ ዘሎ ኩናት ብቐረባ ይከታተልኦ ከም ዘለዋ ዘርኢ ኮይኑ ምስ ናይ ገዛ ርእሰን ስክፍታታት ጸጥታን ኣተሓሒዘንኦ ኣለዋ። ተወሳኺ ዮሃን ምስ ሚኒስትር ጉዳያት ወጻኢ ኣሜሪካ ማሪዮ ሩቢዮ ብቴሌፎን ከም ተዘራረበን ቀጻሊ መርገፂ ጀርመን ብንጹር ከም ዝገለጸን ገሊጹ። በዚ መሰረት ጀርመን ኣብ መጻቦ ሄርሙስ ጸጥታ ኣብ ምርጋጽ እጃማ ክትጻወት ሙሉእ ድሉት ምዃና ኣረጋጊጹ። እዚ ከምዚ ኢሉ እንከሎ ጉጅለ ልኡኽ ሩስያ ኣሜሪካ ኣትዩ። ጉጅለ ልኡኽ ላዕለዎት ሰበስልጣን ሩስያ ምስ ኣሜሪካ መዘናታቶም ንምዝራብ ዋሽንግተን ከም ዝኣተወ ተሰሚዑ። ዝዑደት እዚ ብሰንኪ ውግእ ዩክሬን ኣብ መንጎ ክልቲአን ሃገራት ዘሎ ርክብ ኣብ ዝለዓለ ጥርዚ ምሰሓብ ኣብ ዘለወሉ እዋን ዝተገብረ ናይ መጀመርታ ላዕለዎት ዲፕሎማስያዊ ምንቅስቓስ እዩ። ቃል ኣቐባይ ክሬምሊ ዲሜትሪ ፔስኮቭ ከም ዝገለጾ እዚ ዑደት ነቲ ኣብ መንጎ ክልቲአን ሃገራት ዘሎ ርክብ ዳግማይ ንምንቕራሕ ዝግበር ናይ መጀመርያ ናይ ፈተነ ስጉምቲ እዩ። ቃል ኣቐባይ ክሬምሊ እቲ ዝርርብ ኣገዳሲ እዩ ክብል ገሊጽዎ። ፕሬዚደንት ቭላድሚር ፑቲን ነቲ ዑደት ዝምልከት ቀንዲ መምርሒታት ዝሃቡ ክኸውን ከሎ ድሕሪ እቲ ዝርርብ መግለፂ ከም ዝቐርበሎም ተፈሊጡ ኣሎ። እዚ ዑደት ዝካየድ ዘሎ ሩስያ ንኢራን ወታደራዊ ደገፍ ትህባላ ክብል ክሲ ምዕራባውያን ይቐርብ ኣብ ዘለወሉ እዋን እዩ። ፈረንሳ ኣብ ማእከላይ ምብራቕ ዘለዋ ወታደራዊ ህላወ ምክልኻላዊ ምዃኑ ትገልጽ። ፈረንሳ ኣብ ማእከላይ ምብራቕ ዘለዋ ወታደራዊ ህላወ ንዜጋታታን ከም በዓል ኢማራት ዓረብን ቀጠርን ኩዌትን ዝኣመሰላ መሻርክታ ንምሕላው ዝዓለመ ምዃኑ ብምግላጽ ኤጀንሲ ኣናዳሉ ሓቢሩ። ኣፈኛ ሚኒስትር ጉዳያት ወጻኢ ፈረንሳ ፓስካል ኮንፋቫሮ ንአልጀዚራ ኣብ ዝሃቦ ሓበሬታ ፓሪስ ኣብዚ ዞባ ወጥሪ እናወሰኸ ኣብ ዝኸደሉ ዘሎ እዋን ወጥሪ ክሃድእ ትጻዕር ከም ዘላ ገሊጹ። እቲ ፕሬዚደንት ኢማኑኤል ማክሮን ሚኒስትር ጉዳያት ወጻኢ ዣን ኖኤል ባሮትን ዝገበርዎ ስትራቴጂካዊ ፈረንሳ ብባህሪኡ ምክልኻላዊ ምዃኑ ዝተመስረተ ተኣፈኛ ፈረንሳ ከም መጻቦ ሄርሙዝ ዝኣመሰሉ ወሰንቲ መስመራት ንምሓዝ መራኸቢ ውግእ ንመራኸብ ጽዕነት ነፈርትን ናብቲ ዞባ ኣዋፊራ ከም ዘላ ኣመልኪቱ። ካንፋብሮ ቀፂሉ ተጻብኦታት ነቲ ዞባ ከይረጋግእን ንዓለማዊ ዕዳጋታት ነዳዲ ክዘርግ ከም ዝኽእልን ኣጠንቂቑ። ወሲኹ ድማ ፈረንሳ ኣብቲ ግጭት ቀጥታዊ ተሳትፎ ክትገብር ዘይኮነስ መጥቃዕትን ዘጋጥመን መሓዙት ሃገራት ክትድግፍ ከም እትደሊ ኣስሚሩ። ፕሬዚደንት ፈረንሳ ኢማኑኤል ማክሮን ጎኒ ጎንቲ ብባይቶ ጸጥታ ሕብራት ሃገራትን ዘቐረበ ረቂቕ ውሳነ ምስ ፕሬዚደንት ኢራን ማሹድ ፔዜሽያን ዲፕሎማስያዊ ዘተ የካየድ ከም ዘሎ ካንፋባሮ ገሊጹ። ብተወሳኺ ኣብቲ መዓልታዊ ኣሳት 20 ሚልዮን በርሚል ነዳዲ ከም ዝሓልፈሉ ዝንገረብሉ መጻቦ ሄርሙስ ናጽነት ምጓዓዝ ንምርጋጽ ልዕሊ 30 ሃገራት ዘሳተፈ ምምኽኻር ይካየድ ከም ዘሎ እውን ኣብርሂቡ። ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ብዓርቢ ንሚኒስትራት ጉዳያት ወጻኢ ጉጅለ 7 ኣብ ዝሃቦ መግለፂ ኩናት ምስ ኢራን ንተወሳኺ 2 ወይ 4 ሰሙናት ክቕጽል ከም ዝኽእል ሓቢሩ። ሩቢዮ ብተወሳኺ ንጋዜጠኛታት ኣብ ዝሃቦ መግለፂ ኣሜሪካ ብዘይ መሬት ሰራዊት ዕላማታታ ክትወቅዕ ከም ትኽእል ገሊጹ። ኣብ መብዛሕትኦም ዕላማታታት ኣብ ዝተመደበ ግዜ ቀዲምና ኣለና፣ ብዘይ ዝኾነ ናይ ምድራዊ ሰራዊት ድማ ክንበጽሖ ንኽእል ኢና ይብል ሩቢዮ። እቶም ዕላማታት ዓቕሚ ሚሳይላትን ሰብ ኣልቦ ነፈርትን ኢራን ንምዕናውን ነቶም ኣጽዋራት ንምፍራይ ዝሕግዙ ፋብሪካታት ከምኡውን ሓይሊ ባሕሪ ሓይሊ ኣየራን ምድምሳስ ምዃኑ ገሊጹ። ኢራን ኣብ ፖርት ሱዳን ስትራቴጂካዊ ማዓስከር ሓይሊ ባሕሪ ንምምስራት ትጽዕራላ። ኣብ ከባቢ ቀይሕ ባሕሪ ዘሎ ጂኦፖለቲካዊ ሚዛን ክቕይር ዝኽእል ሓድሽ ዲፕሎማስያዊ ምንቅስቓስ ተሰሚዑ። ላዕለዋይ ልኡኽ ዲፕሎማሲ ኢራን ኣብ ፖርት ሱዳን ምስ ጀነራል አልቡርሃን ዝምርሑ ወታደራዊ መራሕቲ ምስጢራዊ ኣኼባ ምክያዶም ተረጋጊጹሎ። ክልቲኦም ወገናት ነቲ ቅድሚ ሕጂ ዝነበረዎም ወታደራዊ ስምዓት ናብ ዝለዓለ ብርኪ ንምብጻሕ ቴክኒካዊ ሓገዛት ንምጥንካርን ተማይጦም ኣለዉ። ቴሄራን ብስትራቴጂካዊ ኣገባባት ኣብ ትፍለጥ ፖርት ሱዳን ናይ ሓይሊ ባሕሪ ዘገልግል ትካል ንምህናጽ ናይ ባሕሪ ምክትታል ኣቕማ ንምዕባይን ድሌት ከም ዘለዋ ገሊጻ።
ቪላድሚር ፑቲን መዓልታዊ 760 ሚልዮን ዶላር ኣታዊ ይረክብ ከም ዘሎ ይግለጽ ኣሎ። እዚ ድማ ካብ ግጭት ኢራን ዝረአ ዘሎ ልዑል ጠለብ ነዳዲ ሩስያ ኣብ ጸጥታዊ ኣታዊ ሩስያ ኣብ ዘዕብዮ ዘሎ ኮይኑ ኣብዚ ወርሒ ካብ 12 ቢልዮን ዶላር ናብ 24 ቢልዮን ዶላር ብዕጽፊ ክውስኽ ተታሒዙ ኣሎ። ዋላ እውን እቲ ኩናት ኣብ ቀረባ እዋን እንተተዛዘመ እቶት ሩስያ 218.5 ቢልዮን ዶላር ክበጽሕ ይኽእል እዩ። እዚ ድማ ንጻዕሪ ኩናት ፑቲን ክሕይሎ ይኽእል እዩ። ብጫ ማእከላይ ምብራቅ ብዘይበኣና ኣይውሰንን እዩ። ሃገራት ወሽመጥ ዓረብ ኣባላት ሃገራት ቤት ምኽሪ ምትሕብባር ወሽመጥ ዓረብ ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ኩዌት፣ ዑማን፣ ባህሬን ዘን ሃገራት ኣብ ዙርያ ስትራቴጂካዊ ወሽመጥ ፋርስን ዝረከባ ኮይነን መብዛሕትኡ ንግዳዊ ነዳዲ ተፈጥሮኣዊ ጋዝን ዓለም ዝቆጻጸራ እየን። ሪያድ ቤት ምኽሪ ምትሕብባር ወሽመጥ ዓረብ ኣባላት ሃገራት ኣብ መንጎ ኢራንን ኣሜሪካን ኣብ ዝካየድ ዝኾነ ይኹን ድርድር ይኹን ስምዕ ተኽሲ ዶ ምባል ቀጥታዊ ተሳትፎ ንኽህልዎን ኣጥቢቐን ከም ዘተሓሳስባ ኣብ ጋዜጣ ጀሩሳሌም ፖስት ዝተዘርግሐ ጸብጻባት ኣመልኪቱ። ኩናት ካብ 28 ለካቲት 2026 ጀሚሩ እናተገደደ ኣብ ዝኸደሉ ዘሎ እዋን ኢራን ኣብ ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ኩዌትን ዝርከባ መጻረሪ ነዳዲ تحت قصن علامة بمقبر تخاتات المتقعة السبع البنفرتن بالاستيك ميسايلن أكايدا هاجرات وشمت عرب إذا متقعتات نقولوا لا ونتن زت حسب مخانو بمقلات أما تسألنا يتزوبا أتا أبزو سنو ميت ذات دمت أنك سمع خمس جباء أفليت أنا لوا وانا صحفي تبيت مخري جاسم محمد البوداوي أبزها بمقلتي إيران الزوبا وزيم مرقع تحت تتكوينا عم استكباراتها بقطف دوب قبل قالوا قبل التحساسبو كلنا هاجرات بمسألة وساني بايتو تسأتا حبرات هاجرات كل تشعن شموتة متنعس شوعة إيران بناي وكلنا حالتا تابيلا التكايدو متقعتات كتو قارص ملو دمت تصوحين سعود عربن حبرات إمارات عربن نت متقعتي بتر خنا وخلوا عمانن قطر اندما بستفلالي دبلوماساوي أكايدا ختلا قمزخلا تحبير له اسبانيا فلسطين افلطو هاجرنت هباتا اسبانيا بدفرت دبلوماساو سغمتي اب ارستا زينا تاتولا قدماي مينستر بيدرو سانشيز نهاجر فلسطين بوقع افلطو هيبو مبرق يروشاليم رئيس ختما اخذ كون كلتا جزاتاوي فتح خدقف مخانا افلطو እዚ ስጉምቲ እዚ ኣብ ቀረባ ኤውሮጳ ኣብ ለውጢ ከም ዘሎ ዘመልክት ኮይኑ ንሃገራዊ ጻውዒት ኣፍልጦ ፍልስጤም ናህሪ ዝውስኽ እዩ። ሳንቸዝ ወታደራዊ ስጉምትታት እስራኤል ብድምፂ ዝነቅፍ ኮይኑ ዓመት ደው ክብል ይምሕፀን ንመንግስቲ ፍልስጤም ዓለማዊ ኣፍልጦ ክወሃቦ ይፅውዕ። እዚ ውሳነ እዚ ኣብ ፍትሕን ሃገራዊ ሕግን ዘለዎ ጽኑዕ መርገፂ ዘንጸባርቕ ኮይኑ እስፓኛ ኣብቲ ብዛዕባ ሰላም ኣብቲ ዞባ ዝግበር ዝርርብ መሪሕ ተራ ከም እትፃወት ዘርኢ እዩ። سقمت زي دبلوماسيا وتر زسعبه خوينو اسرائيل نتا افلطو ختقاومن صعرتا سلام كحلالخ كم زخل اتنقيغلا اسبانيا يخبر يخون يعنقف اب جيوبوليتيكاوي تخرت بصنع زقمطو خالوت هاجرات نتግጭት بخمي كم زملسو كصلو يخليو اتا بعت زانتيا اتبال امريكا ناب هابانا كوبا نزغبر ناي ندادي اقربوت بمعقات اتا هاجر اب صلمات كبيت صقمات تسقه እናገበረት اب تركبل اوان بريزيدنت روسيا فلاديمير بوتين ابتنا قلت الساعات فتينو خمس بصح تغليصو لعلو سبب سلطان روسيا بربع علت كم زراغصو موسكو نخبا ناي سباو حاجز نداديت تلقخلا از ناي موسكو دغاف زغبر زلو اتي طور سباقي ترامب نيران سعبو كيران مواج قصرو حجلا زلو هاجر دسيت كوبا امريكا قدميلا نمدخم نابت هاجر زاتو ندادن كالو شقطن اجدا مس جبرتيو روسيا جن اتزخفه نحلي اريتيك قلولاو انا قطمه زلو سباو حدغا انا رانا سوق عينبن بمبال نت ندادي بمركب صعنا ليخاتولا ሚኒስትር ኤነርጂ ሩስያ ሰርጌይ ብዕለተ ረቡዕ ሩስያ ናብ ኩባ ናይ ነዳዲ ጽዕነት ተቐርብ ከም ዘላ ብምርግጋጽ ሰብኣዊ ሓገዝ ንልእኻልና ኢሉ እዚ ሓገዝ እዚ ብሰንኪ እገዳ ኣሜሪካ ዝተፈጥረ ከቢድ ናይ ነዳዲ ሕፅረት ምጽዋር ዝዓለመ እዩ። ወሲኹ 730,000 በርሚል ነዳዲ ናብ ሃባና ከም ዝለኣኸ ኣረጋጊጹ። ዋሽንግተን ናብ ሃባና ዝኸይድ ነበረ ነዳዲ ብምግታእ ንምብርካኽ እትገብሮ ዘላ ጻዕሪ እናሓይለ ኣብ ዝኸደሉ ዘሎ እዋን ሩስያ ኣስታ 730,000 በርሚል ዘይተጸረየ ነዳዲ ከም ዘጓዓዘት ተሓቢሩ ዘሎ። ኣብ የመን ዝንቀሳቐሱ ብኢራን ዝድገፉ ሓይልታት ሑቲ ኣብቲ እናጓሃረ ዝኸይ ዘሎ ዞባዊ ኩናት ተወሳኺ ሃገራት ምስ ኣሜሪካን እስራኤልን ተሰሊፈን ወይ ድማ ቀይሕ ባሕሪ ኣብ ልዕሊ ኢራን መጥቃዕቲ ንምፍጻም ኣብ ጥቕሚ እንተውዒሉ ናብቲ ኩናት ብቐጥታ ክጽምበሩ ምዃኖም ኣጠንቂቖም። እቶም ሓይልታት ኣብ ዝሃብዎ መግለጺ ናብ ኩናት ንምእታው ቃታና ኣብ ኣጻብዕትና እዩ ዘሎ ቃታና ክንስሕቦ ኢና ክብል ቃል ሂቦም። معلتاو 6 مليون برميل نداد زحلفلو استراتيجيكاوي مسمر باربيل مندب زقوصاصرو حتي نتناي نقد مسمر انت عاصمو خاب عالم لخاو قرب ندادي تئسان 500 كعنقف كم زخل تسغيلو
እዚ ዕፅዋን ነዳዲ ጥራይ ዘይኮነ ናይ ሓሎ መሰረታዊ ንብረታት ምንቅስቃስ እውን ከቢድ ቅልውላው ከም ዘስዕብ ይፍለጥ። ሕቱ ክሳብ ሕጂ ኣብ ናይ ቃላት ደረጃ ዝርከብ እኳ እንተኾነ ድሮ ብሰንኪቲ ዝተፈጠረ ቅልውላው እናተናወፀ ዝርከብ ናይ ዓለም ዕዳጋ ነዳዲ ዝያዳ ክበኣስ ናብ ዋጋ ወሰኽ ከስዕብ ከም ዝኽእል ተንተንቲ ኢኮኖሚ ስጋኣቶም ይገልጹ። እዚ ምንቅስቃስ እዚ ኣብ ዞባ ቀይሕ ባሕሪ ዘሎ ወታደራዊ ወጥሪ ናብ ዝለዓለ ደረጃ የድይቦ ከም ዘሎ ይንገር። ብተወሳኺ ኣብ ማእከል ከተማ ቴህራን ብዘገጠመ መጥቃዕቲ እስራኤል ሓደ ላዕለዋይ በዓል ስልጣን ኢራንን ካልኦት ፋብሪካታትን ሓፂን ማእከል ምምዕባር ዩራኒየምን ምምንጫው ማይን ካልኦት ምህራሞም በእስራኤል ብወግዒ ዝግለጽ እዩ። ሚኒስትር ጉዳያት ወፃኢ ኢራን አባስ አራግቺ ድማ እስራኤል ንዕንወ ትሕተ ቅርጺ ከቢድ ዋጋ ክትከፍል እያ ብምባል ደጊሙ አጠንቂቑ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።